ማእከላይ ኮሚቴ ህወሓት ሕጋዊ መንግስቲ ይመስል ብምባል ዘሕለፈ ውሳነ ነቲ ብከቢድ መስዋዕቲ ዝተረኸበ ውዕል ሰላም ፕሪቶርያ ናብ ሓደጋ የውድቆ ከም ዘሎ ዝተፈላለዩ ተዓዘብቲ ይገልጹ ኣለዉ። ወሳነ ህወሓት ነስምምዕነት ፕሪቶርያ ዘፈረሰን ዞባዊ ሓደጋ ዘስዕብን ምዃኑ ድማ ኣይተ ጌታቸው ረዳ ተቃዊሙ። ብውልቀ ድሌት ስምምዕነት ፕሪቶርያ ንክፈርስ ኣብ ልዕሊ ዝፀሩ ዘለዉ ኣካላት ድማ ተሪር ስጉምቲ ንክወስድ ሓቲቱ። መንእሰይ ትግራይ ድሕሪ ሕዚ መሳርሒ ኩናት ኣይኸውንን ክትብል ወይዘሮ ኬርያ ኢብራሂም ተዛሪባ። ዝወፀ ሓድሽ ፀብፃብ ከም ዘረድኡ ድማ ኣብ ትግራይ ኩናት ከይለዓል ብምስጋእ ብርክት ዝበሉ መንእሰያት ይስደዱ ከም ዘለዉ ተገሊጹ። ሕብረት ኣውሮፓ በሰንኪ ኩናት ትግራይ ኣቋሪፅዎ ዝነበረ ናይ በጀት ደገፍ ኢትዮጵያ ዳግማይ ከም ዝጀመረ ተገሊጹ። ኢራን ኣብ ልዕሊ መርከባት ኣሜሪካ መጥቃዕቲ ድሮን ፈፂማ። ሰላም ጫና የሃበለይ ተኸታተልቲ ትግርኛ ዜና ንሳዝናዮም ዜናታት ብቐንዲ ነጥብታት ፈሊምናዩ ኣለና። ንሰናይ ምክትታልኩም ብክብሪ ብምዕዳም ናብ ዝርዝሮም ክነስክረኩም። ማእከላይ ኮሚቴ ህወሓት ሕጋዊ መንግስትና ይመለስ ብምባል ዘሕለፈ ውሳነ ነቲ ብከቢድ መስዋዕቲ ዝተረኸበ ውዕል ሰላም ፕሪቶርያ ናብ ሓደጋ የውድቕ ከም ዘሎ እውን ዝተፈላለዩ ተዓዘብቲ ይገልጹ ኣለዉ። ኣብ መንጎ መንግስቲ ፌደራልን ህወሓትን ሓድሽ ፖለቲካዊ ምስሓብ ከይፍጠር ስጋት ተፈጢሩ ከም ዘሎ ተገሊጹ። ዕድመ ስልጣን ጊዜያዊ ምምሕዳር ትግራይ ንክነዋሕ ብመንግስቲ ፌደራል ዝተመሓላለፈ ውሳነ ስዒቡ። ኣብ መንጎ ምምሕዳር ቀዳማይ ሚኒስትር ኣብይ ኣሕመድን ህዝባዊ ወያነ ሓርነት ትግራይ ህወሓት ሓድሽ ፖለቲካዊ ወጥሪ ተፈጢሩሎ። ማእከላይ ኮሚቴ ህወሓት ነቲ ብመንግስቲ ፌደራል ዝተወሰነ ናይ ቤናዊ ስልጣን ምንዋሕ በትሪ ብምኹናን ቅድሚ 6 ዓመት ዝተመረፀ ምእንተ ሰላም ተዓፅዩ ዝፀንሐ ዝበልዎ ቤት ምክሪ ክልል ትግራይ ዳግም ናብ ስርሑ ንክምለስ ውሳነ ኣመሓላሊፉ ኣሎ። እዚ ናይ ህወሓት ስጉምቲ ነታ ተገባብራ ስምምዕነት ሰላም ፕሪቶርያ ናብ ሓድሽ ኣፀጋሚ ምዕራፍ ዘእቱ እዩ። ቅድሚ ሂደት መዓልትታት መንግስቲ ኢትዮጵያ ንናይ 2015 ዓ.ም ደንቢ ብምጥቃስ ዕድመ ስልጣን ፕሬዚዳንት ሌተናል ጀነራል ታደሰ ወረደ ከናውሕ ከሎ ንህወሓት ዘሳተፈሉ መስርሕ ኣይነበረን። እዚ ንኣፍልጦን ተሳትፎን ዘግለለ እዩ ዝበለ ማእከላይ ኮሚቴ ህወሓት መንግስቲ ፌደራል ቅድሚ ስምምዕነት ፕሪቶርያ ዝወፁ ሕግታት ብምጥቃስ ናይ ባዕሉ ድሌት ጥራይ ይፍጽም ኣሎ ክብል ከቢድ ወቀሳ ሂቡ። ዝሓለፈ ዓመት ጉንበት ብብሄራዊ ቦርድ መረፃ ኢትዮጵያ ሕጋዊ ቅቡልነት ዝሰረዘ እዚ ውድብ 2 ዓመት ኣብ ዘካይዱ ኣኼባ መዋቅር መንግስቲ ክልል ዝቕይሩ ቁልፊ ውሳነታት ኣመሓላሊፉሎ። እቲ ማእከላይ ኮሚቴ ነቲ ቤት ምክሪ ክልል ኣብ ምቅላዕ ሓሊፉ ፈጻሚ ኣካል መንግስቲ ትግራይ ኩሉ ዓቕምታት ዘጠቃለለ ሓቋፊ ብዝብል ሓድሽ መዋቅር ዳግማይ ንክቃወም ኣንፈት ኣቕሚጡሎ። እዚ ድማ ህወሓት ነቲ ጊዜያዊ ምምሕዳር ብናቱ መንገዲ ዳግማይ ንምቁራፅ ዝገበሮ ፖለቲካዊ መሕለፍ መስመር ምዃኑ ይግለጽ ኣሎ። እቲ ውሳነ ኣብ ፖለቲካዊ ወሃብቲ ትግራይ ክልተ ጎናዊ መስመራት ስልጣን ናይ ምፍጣር ከቢድ ሓደ ከም ዘለዎ ዝወፁ ዘለዉ ትንታነታት የመላኽቱ። በቲ ሓደ ወገን ብመንግስቲ ፌደራል ኣፍልጦ ዘተውሃቦ ዕድሚኡ ዘተናውሐ ጊዜያዊ ምምሕዳር ጀነራል ታደሰ ወረደ ዘሎ እንትኸውን ብካልእ ወገን ድማ ብውሳነ ህወሓት ካብ ድቃሱ ዝተንስአ ቤት ምክሪ ክልል ሓቃፊ ዝተባህለ ሓድሽ ፈጻሚ ኣካል እዮም። ትግራይ ኣብዚ ሕዚ እዋን ብክልተ መንግስትያ እንዳተመርሐት ትርከብ። እቲ ፖለቲካዊ ምስሓብ ነቲ ስምምዕነት ሰላም ፕሪቶርያ ናብ ዝኸፈአ ወጥሪ ከየምርሖ ዘስግእ ኮይኑ ኣቃልቦ ፖለቲካ ኢትዮጵያ ዳግማይ ናብ ሰሜናዊ ክፋል ሃገር ንክጥምት ኣገዲድዎ ይርከብ። ወሳነ ህወሓት ነስምምዕነት ፕሪቶርያ ዘፈርስ ዞባዊ ሓደጋ ዘስዕብ ምዃኑ ኣይተ ጌታቸው ረዳ ተቃዊሙ። ብውልቀ ድሌት ስምምዕነት ፕሪቶርያ ንክፈርስ ኣብ ልዕሊ ዝቆፃፀሩ ዘለዉ ኣካላት ድማ ከቢድ ስጉምቲ ክውሰድ ሓቲቱ። ኣማኻሪ ቀዳማይ ሚኒስትር ኣብይ ኣሕመድ ዝኾነ ጌታቸው ረዳ እቲ ካብ ማእከላይ ኮሚቴ ህወሓት ዝተረፈ ኣካል ክብል ዘፀውዖ ወገን ትማሊ 11 ሚያዝያ 2018 ዓ.ም ንዘውፅኦ ውሳነ ብዝምልከት ተሪር ናይ መጠንቀቕታ መግለፂ ሂቡ ኣሎ። ኣይተ ጌታቸው ረዳ ኣብ መግለፂኡ መንግስቲ ፌደራል ንጀነራል ታደሰ ወረደ ከም ፕሬዚዳንት ጊዜያዊ ምምሕዳር ትግራይ ዝሃቦ ናይ ስልጣን ግዜ ምንዋሕ ህወሓት ኣይቕበሎም ምባሉ ነቲ ቅድሚ ኩናት ዝነበረ ቤት ምክሪ ናብ ስራሕ ይመለስ ዝብል ሓሳብ ምቕራቡ ንመላእ እቲ ዞባ ናብ ዘኸፍአ ሓደጋ ዘእቱ ምዃኑ ኣረዲኡ። እቲ ስጉምቲ እዚ ነቲ ቀንዲ መሰረት ስምምዕነት ፕሪቶርያ ዝኾነ ናይ ምስግጋር መስርሕ ብተግባር ዘፈርስ ባዶ ዘትርፍ ምዃኑ ገሊጹ። ጌታቸው ረዳ ከም ዝገለጾ ውሳነ ህወሓት ዝኾነ ይኹን ፖለቲካዊ መነከይታ ይቕረበሉ እምበር ነቲ ናብ ዝኸፍአ ኩናት ንከይምለስ ዘዓግት
ተኣፋፊ ሰላም ብግልፂ ዝጣሓሰ እዩ ክብል ኣመላኺቱ እቲ ውድብ በትረ ስልጣኑ ንምንዋሕ ክብል ዝፃወቶ ዘሎ ሓደገኛ ፖለቲካዊ ቁማር መዘዙ ብቐንዲ ኣብ ልዕሊ ንጹሃት ዜጋታት ዝተርፍ ኢሉ ገና ናይቲ ዝሓለፈ ኩናት በሰላ ዘይሓወየሉ ህዝቢ ትግራይ ናብ ካልኣይ ዙር ህልቂትን ህውከትን ከኣቱ ከም ዘይብሉ ኣቶ ጌታቸው ረዳ ኣተሓሳሲቦም። ጌታቸው ረዳ ኣብ መወዳእታ ዓለም ለኻዊ ማሕበረሰብ ነዚ ኣብ ከባቢ ኣንጠልጢሉ ዘሎ ናይ ኩናት ስጋት ንምውጋድ ብህፁፅ ክንቀሳቐስ ፃዊዖም። ብፍላይ ድማ ነቲ ብውልቀ ደለይ ስምምዕነት ፕሪቶርያ ንክፈርስ ዝፅዕሩ ዘለዉ ኣካላት ሰሪር ስጉምቲ ንክውሰዶም ሓቲቱ። ዓለም ለኻዊ ሓይልታት ስጉምቲ ንምውሳድ እንተዘንጊዖም እቲ ዋጋ ዝኸፍሉ ዳግማይ እቲ ገና ዘይሓወየ ንጹህ ህዝቢ ምዃኑ ተገንዚቦም ዕድል ከየምለጦም ሕዚ ተንቀሳቐሱ ክብል ኣጠንቂቑሎ። መንእሰይ ትግራይ ድሕሪ ሕዚ መሳርሒ ኩናት ኣይኸውን ክብል ወይዘሮ ኬርያ ኢብራሂም ተዛሪባ። ነባር ኣባል መሪሕነት ህወሓት ነበር ኣፈ ጉባኤ ቤት ምክሪ ፌደሬሽን ወይዘሮ ኬርያ ኢብራሂም ኣብ መንእሰይ ትግራይ ሰፊሕ ናይ ኣተሓሳስባ ንቕሓት ለውጢ ይረአ ከም ዘሎ ገሊፃ። እታ ነበር ኣፈ ጉባኤ መንእሰይ ትግራይ ሕዚ ፖለቲካዊ ቁማር መራሕቲ ብምርዳእ ምእንተ ስልጣኑ ውሕዳት ግለሰባት ኢሉ ኣይመውትን ዝብል ጽኑዕ መርገፂ ይሕዝ ከም ዘሎ ኣፍሊጣ። ኣብ ትግራይ ዝርከብ መንእሰይ ካብቲ ዝሓለፈ ናይ ኩናት መከራ ብምምሃር ሕዚ ዝፅዋዕ ዘለዎ ናይ ኩናት ነጋሪት ብንቕሓት ይቃወሞ ከም ዘሎ ወይዘሮ ኬርያ ገሊፃ። እቲ መንእሰይ ቀደም ምእንተ ህዝቡ ህላወ ተባሂሉ ይንገሮ ዝነበረ ታሪክ ሕዚ ግን ስልጣን ውሕዳት መራሕቲ ንምሕላው ዝግበር ድራማ ምዃኑ ብግልፂ ተረዲዮም ኣለው ኢላ። ናይቶም መራሕቲ ህላወ ንምርጋፅ ክብል ክመውት ከም ዘይብሉ እቲ መንእሰይ ሕዚ ኣሚኑሉ እዩ ዝበለት ወይዘሮ ኬርያ። እዚ ርድኢት እዚ ድማ ኣብ ውሽጢ ህወሓት ዓብዪ ድንጋፀ ፈጢሩ ከም ዘሎ ገሊፃ። መንእሰይ ትግራይ ኣብ ማሕበራዊ ሚድያታት ብግልፂ ቋንቋ ኩናት ይኣክል ሰላም ኢና ንደሊ በመባል ድሌቶም ይገልጹ ምህላዎም ሓቢራ። ኣብ መንጎ ኣዴታትን መንእሰይ ትግራይን ዓብዪ ሓዘን ቁጣዕን ከም ዘሎ ዝገለጸት ነባር ኣባል ውድብ ህወሓት ሓንቲ መንእሰይ ብትግርኛ ዝተዛረበቱ ቃል ብምጥቃስ ምስክርነት ሂባ። እዚ ኣተሓሳስባ መንእሰያት ዝመፀ ለውጢ ኣብ ትግራይ ዘሎ ናይ ሓይሊ ሚዛን ከም ዘይተመዓራረየን ንነባር ሰላም ምርጋፅ ድማ ቁልፊ ተራ ከም ዝፃወታን ዘለዋ እምነት ኣፍሊጣ። ኣባል ውድብ ህወሓት ኣብ ዝነበረትሉ እዋን ኣመልኪታ ሓሳብ ዝሃበቶ ወይዘሮ ኬርያ ኢብራሂም ኣብ ህወሓት ሰኺረ እየ ነይረ ክትብል ተዛሪባ። ምስ ህወሓት ኮይና ሕገ መንግስቲ ዘይፈቅዶ ሕጊ ጥሒሰ መረፃ ክገብር ሰሪሐ እየ ኢላ። ካብ ፍቃድ ቦርድ መረፃ ወፃኢ መረፃ ጌርና ካብ መስከረም 30 መንግስቲ የለን ኢልና ኣዊጅና ንባዕልና ሰኺርና ንህዝብና መዓት ኣምፂናሉ ክትብል ድማ ሓሳብ ሂባ። ኣብ ትግራይ ኩናት ከይለዓል ብምስጋዕ ብርክት ዝበሉ መናእሰያት ይስደዱ ከም ዘለዉ ተገሊጹ። ህወሓት ድማ ኣብ ልዕሊ መናእሰያት ክልከላታት ይገብር ምህላው ተፈሊጡ። ኣብ ትግራይ ዳግማይ ኩናት ክለዓል ይኽእል እዩ ዝብል ስጋት ብምሕዳሩ ብርክት ዝበሉ መናእሰያት ካብቲ ክልል ወፂኦም ናብ ኣዲስ ኣበባ ጎረባብቲ ሃገርን ይስደዱ ከም ዘለዉ ማዕከናት ሓበሬታ ዋዜማ ጸብጺቡ። ነዚ ዋሕዚ ስደት ንምዕጋት ድማ ሓይልታት ትግራይ ኣብ ልዕሊ መናእሰይ ጽኑዕ ናይ ጉዕዞ ቀይዲ ወይ ድማ ክልከላ ይገብሩ ከም ዘለዉ ተፈሊጡ። ብመሰረት ጸብጻብ ዋዜማ እቲ ዋሕዚ ስደት ክጋደድ ዝኽእለሉ ቀንዲ ምክንያት ናይ ግዴታ ውትድርና ስጋት ስለዝነገሰ እዩ። ሓይልታት ትግራይ ኣብ ዝተፈላለዩ ከባቢታት ብዝተፈላለዩ ስልትታት ንመናእሰይ ንውትድርና ይምልምሉ ከም ዘለዉ ምንጭታት ጠቂሶም ኣለው። ብፍላይ ድማ ብመሰረት ስምምዕነት ፕሪቶርያ ዕጥቆም ዝፈትሑ ናብ ሰላማዊ ህይወቶም ዝተመለሱ ነባር ተዋጋእትን ተምሃሮን ዳግማይ ተገዲዶም ናብ ማሰልጠኛ ሰራዊት ይውሰዱ ከም ዘለዉ ተሓቢሩ። መናእሰያት ጽዕነን ናብ ክልላት ኣምሓራን ዓፋርን ክወፃ ዝፍትና መኻይን ድማ ፍቃድ ይኽልከላ ከም ዘለዋ ተገሊጹ። ኣብ ታንኬላታት ንዘለዉ ጥቃት ጉቦ እንተዘይሂቦም መናእሰያት ክሓልፉ ኣዝዩ ኣጸጋሚ ኮይኑሎ። ቅድሚ 10 መዓልትታት ጥራይ ብኮሚሽን ፖሊስ ትግራይ ብዘይሕጋዊ መንገዲ ክኽብልሉ ተረኺቦም ዝተባሃሉ ልዕሊ 170 መናእሰያት ተታሒዞም ናብ ማዓስከር ማሰርቲ ከም ዝኣተዉ ተገሊጹ። ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ዝሓለፈ 20 መጋቢት 2018 ዓ.ም ኣብ መቐለ ኣብ ዝተኻየደ ሰልፊ መናእሰያት ናብ ኣዲስ ኣበባ ንከይስደዱ ኣጠንቂቑ ምንባሩ ይዝከር። ዶክተር ደብረጽዮን ኣብቲ እዋን ኣብ ኣዲስ ኣበባ ብካራ ብልጽግና ኣይተምልጡን ኢኹም ስደት መፍትሒ ኣይኮነን ምስ ህዝብኹምን ሰራዊትኹምን ክትስለፉ ይግባእ ክብል ተዛሪቡ ነይሩ። ናብ ኣዲስ ኣበባ ዝኣተወ ገለ መናእሰይ ትግራይ ብሰንኪ ብሄሮም ብፖሊስ ኤርትራውያን ኢኹም እንዳተባሃሉ ማሰርቲ የጋጥሞም ከም ዘለዉ እውን ይገልጹ። ይኹን እምበር እቶም መናእሰያት ኣብ ኣዲስ ኣበባ ውሕስነት ዕድል ስራሕ ዝረኽብሉ ኩነታት ምስ መንግስቲ ዝዘራረብ ግብረ ሓይሊ ከም ዘሎ ተፈሊጡሎ። ብዘይካዚ ካብ ኢትዮጵያ ወፂኦም ናብ ጎረባብቲ ሃገራት ኬንያ፣ ናይሮቢ፣ ኡጋንዳ ዝስደዱ ዘለዉ መናእሰያት ትግራይ ቁፅሮም ብርዊ እንዳወሳኸ ይመጽእ ከም ዘሎ ሪፖርተር ዋዜማ ካብቲ ቦታ ሓቢሩ።
ሕብረት አውሮፓ በሰንኪ ኩናት ትግራይ አቋሪፅዎ ዝነበረ ናይ በጀት ደገፍ ንኢትዮጵያ ዳግማይ ከም ዝጀመረ ተገሊጹ። ሕብረት አውሮፓ በሰንኪ እቲ ኣብ ትግራይ ዝነበረ ኩናት አቋሪፅዎ ዝነበረ ናይ በጀት ደገፍ ዳግማይ ንክጅምር ወሲኑ። ብመሰረት እዚ ውሳነ ድማ እቲ ሕብረት ንመንግስቲ ኢትዮጵያ 140 ሚልዮን ዩሮ ናይ በጀት ደገፍ ክህብ ምዃኑ ናይ ሕብረት ዓለም ለኻዊ ምትሕብባር ኮሚሽን ጆሴፍ ሴኬላ ገሊጾም። ኮሚሽነር ጆሴፍ ሴኬላ ነዚ ዝገለጹ ኣብ አዲስ አበባ ኣብ ዝተጀመረ ፎርም ቢዝነስ ኢትዮጵያ ሕብረት አውሮፓ ተረኺቦም ኣብ ዘስማምዕዎ መደረ እዩ። ሕብረት አውሮፓ ንኢትዮጵያ ዝህቦ ዝነበረ ናይ በጀት ደገፍ ዘየቋረፀ ቅድሚ 6 ዓመት ኣብ 2013 ዓ.ም ከም ዝነበረ ይዝከር። ሕዚ እቲ ደገፍ ዳግማይ ክጅመር ዝኸኣለሉ ምክንያት መንግስቲ ኢትዮጵያ ኣብ ዘካይዶ ዘሎ ሃገራዊ ሪፎርም እቲ ሕብረት እምነት ስለዝሓደሮ ምዃኑ ኮሚሽነር ሴጌላ ኣረዲኦም። ካብቲ ፎርም ዝተላኹ ተወሳኺ ስምምዕነት ሓበሬታ ከም ዘቕረቡ ጸብጻባት ይገልጹ ኣለው። ሕብረት አውሮፓ ነቲ ንግዲ ቀጠና ኣፍሪካ ተግባራዊት ንምቅልጣፍ ዝሕግዝ 1.2 ቢልዮን ዩሮ ደገፍ ስምምዕነት ገይሩሎ። ኣብዚ ሕዚ እዋን ብዝተፈላለዩ ዓውድታት ንግዲ ዝዋፈሩ ኣስታት 300 ኩባንያታት ሃገር አውሮፓ ኣብ ኢትዮጵያ ወፍሪ ኢንቨስትመንት የካይዱ ከም ዘለው ተገሊጹ። እቲ ፎርም ቢዝነስ ንትካላት ንግዲ ወፈርቲ ትካል አውሮፓን ኢትዮጵያን ብሓባር ዘራኽብ ኮይኑ ንርክብ ንግዲ ኢንቨስትመንት ንምጥንኻር ዝዓለመ እዩ። ርክብ ንግዲ ሕብረት አውሮፓን ኢትዮጵያን ካብ 2014 ዓ.ም ንድሕሪት ኣብዚ ሕዚ እዋን ኣብ ዝለዓለ ብርኪ በፂሑ ከም ዘሎ ኣብቲ ፎርም ተሓቢሩሎ። ኢራን ኣብ ልዕሊ መርከባት ኣሜሪካ መጥቃዕቲ ድሮን ፈጺማ። ሓይልታት ባሕሪ ኣሜሪካ ባንዴራ ኢራን ዘንበልብላ መራኸብ ንግዲ ድሕሪ ምቁፅጻር ኢራን ከብግብረ መልሲ ኣብ ልዕሊ ወተሃደራዊ መርከባት ኣሜሪካ መጥቃዕቲ ድሮን ከም ዝፈጸመት ማዕኸናት ዜናት ሃገር ሓቢረን። ከም ጸብጻብ ናብ መንግስቲ ዝውግን ማዕኸን ዜና ታስኒም እቲ መጥቃዕቲ ኣብ ማያት ባሕሪ ኦማን እዩ ተኻይዱ። ይኹን እምበር ዛጊድ በቲ ዝተፈጸመ መጥቃዕቲ ብዛዕባ ዝወረደ ዕንወት ጸብጻብ ኣይቐረበን። ላዕለዋይ ወተሃደራዊ መራሒ ኢራን ካታም አልአንቢያ ኣሜሪካ ወሰደቱ ስጉምቲ ጥሕሰት ስምምዕነት ተኩሲ ደው ምባል ምዃኑ ብምግላጽ ነዚ ሓይልታት ባሕሪ ኣሜሪካ ዝተፈጸመ ሽንፈት ባሕርና ክንፈዲና ክብል ኣቀዲሙ ኣጠንቂቑ ነይሩ። ብመጻብቦ ሃርሙዝ ኣቢሉ ናብ ኢራን ዝግበር ምንቅስቓስ ዝዓግት ኣሜሪካ ባንዴራ ኢራን እተንበልብል ናይ ጽዕነት መርከብ ከም ዝዓገተት ፕሬዚዳንት ዶናልድ ትራምፕ ኣፍሊጡሎ። ኢራን ብወገና ኣብ መጻብቦ ሃርሙዝ ዘለዋ ቁፅጽር ፈጺማ ኣህሊፋ ከም ዘይትህብ ሓደ ላዕለዋይ ፖለቲከኛ እታ ሃገር ንቢቢሲ ሓቢሩ። እዚ ኩነታት ኣጋጢሙ ዘሎ ኣብ ፓኪስታን ዘተ ክግበረሉ ኣብ ዝተወጠነ እዋን ኣሜሪካ ንመራኸብ ኢራን በባሕሪ ኦማን በምቁፅጻር ወጥሪ ተፈጢሩሎ። ትራምፕ ኣብ ስምምዕነት እንተዘይበፂሑ ንትካላት መመንጨቲ ጸዓትን ድልድላት ኢራንን ከም ዘጥቃዕ ዳግማይ ናይ ምፍራሕ መልእኽቲ ኣመሓላሊፉሎ። መንግስቲ ማዕኸናት ዜና ኢራን ድማ ኣብቲ ዘተ ሰላም ንምስታፍ ድሌት ከም ዘይብላ እንዳገለጸት እያ ትርከብ። ሓይሊ ወታደር እስራኤል ምስሊ ኢየሱስ ክርስቶስ በሞደሻ ክስበር ምርኣዩ ቁጣ ኣልዒሉ። ሓደ ወታደር እስራኤል ኣብ ደቡብ ሊባኖስ ዝነበረ ምስሊ ሓወልቲ ኢየሱስ ክርስቶስ በሞደሻ ክስበር ዘርኢ ምስሊ ምስ ዘርገሐ ሰራዊት እስራኤል ነቲ ጉዳይ የጻሪ ከም ዘሎ ኣፍሊጡ። እዚ ምስሊ እዚ ካብ ትማሊ ሰንበት ጀሚሩ ኣብ ማሕበራዊ ሚድያታት ብምዝርግሑ ኣብ መላእ ዓለም ኣብ ዝርከቡ ክርስትያን ማሕበረሰብ ልዑል ቁጣዕ ውግዘትን ኣበጊሱ ይርከብ። ታይምስ ኦፍ እስራኤል ከም ዝጸብጸቦ ሰራዊት ምክልኻል እስራኤል IDF እቲ ወታደር ኣብ ደቡብ ሊባኖስ ወታደራዊ ስርሒት ኣብ ዘካይደሉ ዝነበረ እዋን ነቲ ሓወልቲ ክስበር ዘርኢ ፎቶግራፍ ሓቀኛ ምዃኑ ኣረጋጊጹሎ። እዚ ፍጻመ እዚ ዝተሰምዐ እስራኤል ኣብ ደቡብ ሊባኖስ ንሰሙናት ብዘካየደቶ መጥቃዕቲ ልዕሊ 2,000 ሰላማውያን ሰባት ዝተቐተሉሉ ኣማይታ ሸሓት ዝተመዛበሉሉ እዋን ምዃኑ ተገሊጹሎ። خبراتن فتواتن تخطاتلتي زيناتاتنا نዚ ሰዓት ዘዳለናዮም ሓደሽ መባለታትን እዋናዊ ሓበሬታታትን ኣብ ዘዛዚምና ኣለና ንምክትታልኩም ነመስግን።